ሰላም፣ ከመይ ጸኒሕኩም? መደባትና ኣብ ምክትታል እትርከቡ ክቡራትን ክቡራንን፣ ወርሒ ሰነ ከም ካልኦት ኤርትራውያን ኣዋርሕ ታሪኽን ቅያን ዝተመዝገበላ ወርሒ እኳ እንተኾነት፣ ፍልይ ዘብላ እንተሎ ግን ብቐንዱ እቶም ንታሪኽና ብሓበን ከም ዝዝከር ዝገበሩ ሰማእታት እንዝክረላ 20 ሰነ እነኽብረላ ወርሒ ብምዃና እያ። ንኽብሪ እዛ ዕዝዝቲ ዕለት ኣብ ውሽጢ ሃገርን ወጻእን ዝተፈላለየ መደባት ዝካየድ ኮይኑ፣ ሰንበት 18 ሰነ ማሕበራት ተጋደልትን ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን ኣብ ማይ ድምነት መደባት ዝኽሪ ሓበን ኣካይዶም ነይሮም። ኣብቲ ኣዘዝቲ ሰራዊት፣ ሚኒስተራትን ዝተፈላለዩ ሓርበኛታትን መንእሰያትን ዝተሳተፍዎ መደብ ምትካል ፈልስታትን ምኹስኳስ ኣግራብን ተኻይዱ ነይሩ። እቲ ንግሆ ሰዓት 6 ካብ ሜዳ ባሕቲ መስከረም ብመካይን ብምብጋስ ካብ ከባቢ ቤት ገርግሽ ክሳብ ማይ ድምነት ብእግሪ ጉዕዞ ዝቐጸለ መደብ፣ ዝተፈላለዩ ማሕበራት ተጋደልቲ ነንኣሃዱታቶም ዝውክል ፍሉይ ኣልባሳትን ስዋኣትና ኣብ ልብናዩ ሰፈሮም ብልምዓት ንደብሶም ዝብልን ካልእን ጭርሖታት ሒዞም እዮም ማይ ድምነት በጺሖም። ብቐጥታ ድማ ናብ ቦታ ልምዓት ኣምሪሖም። ብወገንና ንገለ ካብ ተሳተፍቲ ኣዘራሪብናዮም ኔርና፣ ናብቲ ትሕዝቶ ነስግረኩም። መጀመርያ ምስ ነብስኩም ከተላልዩና። ኮሎኔል እድሪስ ሳልሕ፣ ኣባል ሓይልታት ምክልኻል ኤርትራ፣ ቅድም ከኣ ኣብ ህዝባዊ ሰራዊት ሓርነት ኤርትራ ኣባል ክፍለ ሰራዊት 96፣ እዚኣ ሕጂ ማሕበር ምትሕግጋዝ ክፍለ ሰራዊት 96 ትበሃል ዘላ እያ። ጽቡቕ። እንታይ እዩ ዘሎ እዚ ሓፈሻዊ ኩነታት? ከመይ ጀሚሩ? ኣበይ ኢኹም በጺሕኩም ዘለኹም? ኣስፍሕ ኣቢልካ ትገልጸልና። እቲ መደብ ብቦርድ ማሕበራት ተጋደልቲ ዝተመደበ እዩ። ከም ኣካል ናይተን ማሕበራት ናይ ገድሊ ክፍለ ሰራዊትና፣ ክፍለ ሰራዊት 96 ኣካል ናይዚ ማሕበራት ዝኾና፣ ምስኣ ብሓባር ካብ ኩሉ ካብ ዘዘለዎ ቦታ ባሕቲ መስከረም ተኣኪቡ፣ ናብ ባሕቲ መስከረም ብኣውቶቡሳት ስጋብ እዚኣ እንዳ ኩባንያ ህንጻ ሰገን ዘለዋ ቤት ጽሕፈት ኣብኣ ንበጽሕ። ካብኣ ብሰልፊ ብእግሪ ጉዕዞ ናብዚኣ ኣብዚ ማይ ድምነት ንበጽሕ። ካብኡ ሓጺር መደባት ኣሎ። ብመሰረት እቲ ዝተሰርዐ መደባት ኣሎ። ካብ እቲ ግዜ በቲ ዝሰርዑ መደብ ነፍሲ ወከፍ ማሕበራት ገድሊ ናብቲ ዝተኸለቱ ተኽሊ ከይዳ ክትኩስኩስ፣ ሓድሽ ቦታ ዝኩዓት እንድሕር ሃልዩ ክትኩዕት፣ እቲ ተዋሂብዋ ዘሎ መደብ ንሱ እዩ። ድሕሪኡ፣ ድሕሪ እዚ ናብቲ ናይ መደብ ዝኽሪ 20 ሰነ ናብኡ ብጠቕላላ ብእኩብ ዝግበር መደባት ኣሎ። ጽቡቕ። ምናልባት ሕጂ እንታይ ፍሉይነት ኣለዎ ብምኽንያት 20 ሰነ ተካይድዎ ምድላው? 20 ሰነ ረዛን ዕለት እያ። ሰማእታትና ነዚ ሃገር ክወድቁ እንከለዉ ኣቐዲሞም ንምምጻእ ናይ ናጽነት ኤርትራ ዝወደቑ፣ ድሕሪ እውን ንምክልኻል ልኡላውነታ ዝወድቁ ዘለዉ ሰማእታት ሓንቲ ዕላማ እያ ዘለዎም። እታ ዕላማ ሓንትን ብልጽግትን ናጽነታ ዝሓለወት ልኡላዊት ሃገረ ኤርትራን ብኹሉ እንትንኣ ዝለምዓት ሃገር፣ ቅስንትን ዝለምዓትን ሃገር እዩ። ስለዚ ኣካል ናቱ ኸኣ ነፍሲ ወከፍ ማሕበር ነቲ ዓሪቑ ዘሎ መሬትና በብቑሩብ ብሓደ እዋን ክግበር እኳ እንተዘይተኻእለ ተኽሊ ምትካል፣ እሞ ኸኣ እቲ ተኽሊ ከኣ ብኣጋጣሚ ናይ 20 ሰነ ኸኣ ነቲ ናቶም መብጽዓ ንምትግባር እዩ። ምኽንያቱ ዕላምኦም ንሶም ሓንቲ ብልጽግትን ምዕብልትን ዝለምዓት ሃገር ንምህናጽ ስለ ዝኾነ፣ እዚ ንርእዩ ዘለና ማሕበራት ተጋደልቲ ኣካሉ ከኣ እዚ ክፍለ ሰራዊትና ክፍለ ሰራዊት 96 ኣብዚ መደባት እዚ ዝመጽእ ዘሎ። ስለዚ እቲ ዕላማ ንጹር እዩ። ንመብጽዓኹም ንሕድስ ኣለና። ቅሰኑ ሰማእታትና። ብዓቕምና ብዘፍቀዱ እቲ ንስኹም ዝወደቕኩምሉ ዕላማ ከነተግብርና። ስለዚ ከምታ ንስኹም ሓንቲ ዝለምዓት ሃገር ክትሃንጹ ዝወደቕኩም፣ ንሕና ኸኣ ተኽሊ በዛ ኣጋጣሚ ዝኽሪ ናትኩም ዕለት ንተክል ኣለና፣ ንኹስኩስ ኣለና። ንሱ ዘይኮነ ኣብ ቀጻሊ ኸኣ ነዛ ሃገር እዚኣ ከነልምዓን ከነበልጽጋን ምዃንና ቃል ንሕድሰሉን ብግብሪ ኸኣ እነተግብሮ ዕለት ብምዃኑ እዩ። ጽቡቕ። እንታይ ተራ ኣለዎ ኢልካ ትሓስብ? ዓቢ ተራ ኣለዎ እምበር፣ ወለዶታት እኮ እናተተኻኸ፣ ወለዶታት ናይ 50ታት ነይሩ፣ ድሕሪኡ 60ታት መጺኡ፣ ድሕሪኡ 70ታት መጺኡ። ሕጂ ናይ 50ታት ናቱ ታሪኽ ኣሎ፣ 40ታት ናቱ ታሪኽ ነይሩ፣ 50ታት ናቱ ነይሩ፣ 60ታት ናይ ብሬታዊ ቃልሲ ወለዶ እዩ። ድሕሪኡ ናጽነት መጺኡ፣ ድሕሪ ናጽነት ከኣ ካብ 94 እዚ መንእሰይ እዚ ብመደብ ሃገራዊ ኣገልግሎትን ብኹሉ ንምልማዕ ናይቲ ሃገርን ተበጊሱ፣ እቲ መንእሰይ ነቲ ቀለቤት ናይቲ ወለዶ ሓልዩ ዝኸይድ ዘሎ። መንእሰይ እንተዘይህሉ፣ መንእሰይ ከኣ እዚ ቀለቤት እዚ ሒዙ እንተዘይቅጽል ነይሩ፣ እቲ ሃገር እውን ኣይመቐጸለን። ምኽንያቱ እዚ ትርእዩና ዘለኹም ወለዶ ስንኩሉ፣ ኩሉ ጸገማቱ ብዕድመ፣ ብስንክልና፣ ብኻልእ ኩሉ ዝቕጽል ሕጊ ተፈጥሮ እዩ። ዕድመ ንባዕሉ እውን ወሳኒ እዩ። ስለዚ እዚ ሓድሽ ወለዶ፣ እዚ ሓድሽ መንእሰይ እዩ ነዚ ሃገር እዚ ዘቐጽላ ዘሎ። ልክዕ እዩ፣ ነቲ መላግቦ ናይቲ ወለዶ ሓልዩ እውን ብኡ መሰረት ከኣ ንሃገር ንምልማዕ ይቃለስ ኣሎ። ንሃገር ንምክልኻል ከኣ ከቢድ ዋጋ ዝኸፈለ ከኣ እዚ ወለዶ እዚ እዩ። ንሱ እንተዘይህሉ ኤርትራ እዛ ሎሚ ነብዕላ ዘለና ኣይመባዕልናን። ኩልና ከም ንርድኦ እዚ ዝሓለፈ ወፍሪ ንባዕሉ ሓደ ሓያል ኣብነት እዩ። መንእሰያትና፣ ደቅና፣ ደቂ ደቅና ተቓሊሶም ነታ ልኡላውነት ናይቲ ሃገር ኣያታቶም ዝወደቑላ ንኸይትድፈር ከቢድ ዋጋ ዝኸፍልሉን ነዚ መላግቦ እዚ ሓልዮም ዝቕጽሉ ዘለዉ። ስለዚ እቲ መላግቦታት ልክዕ ከምቲ ቀደም ዝቕጽል ዝነበረ ሕጂ ከኣ ብዝሓየለ መልክዑ እዩ ዝቕጽል ዘሎ። እዚ ወለዶ እዚ እንተዘይሕይል እዚ ሃገር እዚ ከምዚኣ ንሪኣ ዘለና ኣይምሃለወትን ነይራ። ስለዚ እቲ መላግቦ ተሓልዩን ብግቡእ ወሪሱ እዚ ወለዶ እዚ ነቲ ሓደራ ናይ ኣያታቶምን ሓደራ ናይ ሰማእታትን ተሰኪሞም ግቡእ ዕማሞም ብኹሉ እንትናዊ ብትምህርቲ፣ ብልምዓት፣ ብምክልኻል ናይ ሃገር ብኹሉ ዓውድታት ነዚኣ እታ ዝግብኦም እጃም የበርክቱ ስለ ዘለዉ ብምልኣት ተልእኾኦም ፈጺሞም ኢለ እየ ኣነ ዝኣምን። እሞ ኣብ መወዳእታ ተመሓላልፎ መልእኽቲ ኣሎ ተኾይኑ ብኡ ክንዛዝም። ዝመሓላለፍ የለን። ልክዕ እዚኣ ትብላ ዘላ እዛ ሃገር እዚኣ ሃገረ መንእሰያት እያ። መንእሰያት እዮም እታ ሓደራ ክሽከሙ ዝግብኦምን ክቕጽሉ፣ ነዚ ወለዶ እዚ፣ እዚ ሕጂ ዘሎ ወለዶ እዩ ዝቕጽሉ። ንሱ ኸኣ ናብ ካልእ ወለዶ ነዛ ሰንሰለትን ቀለቤትን ከምዚ ሒዙ ዘሎን ብዝለዓለን ደረጃ ኣበርቲዑ ንክሰርሕን ለበዋ ዘየድልዩ እኳ እንተኾነ ግን በዚ ኣጋጣሚ እዚ እቲ ሓደራ ተሸኪሙ ክቕጽሉ ከም ዘለዎ ጥራሕ እየ ዝላቦ ኣነ። ዜና ነመስግን። የቐንየለይ፣ የቐንየለይ። መጀመርያ ምስ ነብስኺ ከተላልይና እሞ ብድሕሪኡ ብሰፊሑ ክትገልጽዮ እዚ ዘሎ ኩነታት። ኣነ ተጋዳሊት ሸዊት ንጉሰ ይበሃል። ንሕና ካብቶም ገዳይም ተጋደልቲ ኢና፣ ናይ ሰማንያታት ተጋዳሊት እየ ኣነ። ዕድለኛ ኮይነ ከዓ ንብጾትና ንስኻ ትረፍ ኣነ ክሓልፍ፣ ንስኻ ጽናሕ ኣነ ክሓልፍ እናተባሃለ ስለ ዝተሓለፈ ካብቶም ዕድለኛታት ኮይነ ኣነ ከዓ ወፂአ ኣለኹ ማለት እዩ። ነዚ ክርኢ ከዓ በቂዐ ኣለኹ ማለት እዩ፣ ብሳለዎም ማለት እዩ። ሕጂ ንሕና ከዓ ነዚ ናይ ሕድሮም ከነሰስን ኢልና ነቲ ናይ ሕድሮም ተኽሊ ክንገብር ከነልምዕ ኢልና ከዓ ኣብዚ መፂና ኣለና። ጽቡቕ። ካበይ ኢኹም ተበጊስኩም? ካብ ንግሆ ኣትሒዝኩም ዲኹም ብመካይን ተጠርኒፍኩም መጺኹም? ንሱ ኣስፍሕ ኣቢልኪ ግለጽዮ። መበገሲና ካብ ባሕቲ መስከረም እዩ ተጠርኒፍና፣ ካብኡ ብሓባር ተበጊስና። እዚ ኩሉ ዝሰርሕ ዘሎ ብምሉእ እዚ ኣሃዱታት ካብኡ ዝተበገሰ ማለት እዩ። ሕጂ ንሕና ከዓ ናቱ ክፋል ኮይንና ከዓ ኣብዚ ቦታ ተዋሂብና ንሕና ከዓ ነልምዕን ንኩስኩስን ኣለና። ንሕና ንብድሕሪ ሕጂ ከማን ክንቅጽሎ ኢና ማለት እዩ። ንደቅና ከዓ ከነተሓላልፎ ኢና። እዚ ዝግበር ዘሎ ሓሊፉ እዩ፣ እንደገና የዕሪ ከማን ክሓልፍ እዩ። እዚ ኩሉ ዝህብ ኣብ ዘሎ መንእሰይ ይኹን ዓቢ ይኹን ኩሉ ብሓባር ዝሳተፍ ስለ ዘሎ ንዓመታ ከዓ ከምዚ ጌርና ተጠርኒፍና ድማ ከነሰላስል ዕማምና ከነብቅዕ ዝኾነ ነገር ኣብ ሽቶ ክነብቅዖ ከዓ ድልዋት ኢና። ጽቡቕ። ምናልባት ኣቐድም ኣቢልኩም ብእግሪ ጉዕዞ እንዲኹም ናብ ዘለናዮ ቦታ ማይ ድምነት መጺኹም። ከመይ ጸኒሑ እስከ እቲ ኩነታት? እዚ ኩነታት ጽቡቕ እዩ ዘሎ። እዚ ቀደም ዝተኸልናዮ ሕጂ እዚ ዓሚ ቅድሚ ዓሚ ገለ ዝተተኸለ እዩ። እዚ ሕጂ ኩሉ ተኽለ ከማን ጠጢዑ እቲ ፈልሲ ብጣዕሚ ጽቡቕ ኮይኑ ጎቢዙ ክትሪኦ ከለኻ ትሕጎስ። እሱ ተጠጢዕልካ ከዓ እስኻ ከዓ እንዳቐጸልካ ኢኻ ትኸይድ ማለት እዩ። ሞራል ኣሎ፣ ተስፋ ኣሎ፣ ሓቦ ኣሎ። እቲ ሓቦን ሞራልን ናይ ቀደም ናይ ተጋዳላይሲ ኣብ ቦትኡ ኣሎ። ብምኽንያት 20 ሰነ ኢና ሎም መዓልቲ ነዚ ተኽሊ ትከናኸንዎ ዘለኹም እሞ እንታይ ፍሉይነት ኣለዎ ኢልኪ ትገልጽዮ? እዚ ተኽሊ እዚ ብመዓልቲ ሰማእታት ነካይዶ ስለ ዘለና ንሕና ከዓ ንደቅና ከምዚ ንሕና ንገብሮ ዘለና ክትገብሩ፣ ከምዚ ንሕና ንሰርሖ ዘለና ንክትሰርሑ፣ ንሕና ኩሉ ብሞራል ብሓቦ ስለ ዝመፀናዮ፣ ኩሉ ብሞራል ስለ ዝተመፀ ደቅና ከዓ ንዝመፅእ ሓቦኛታት ኮይኖም፣ ፅኑዓት ኮይኖም፣ ፅኑዓት እንድዮም እንደገና ከዓ የዕርዮም ንክፀንዑ እዚ ክንምዕዶም ክንመኽሮም ንደቅና ከነተሓላልፈሎም እዚኣ መልእኽተይ የተሓላልፍ ማለት እዩ። ሕራይ፣ መጀመርያ ምስ ነብስኻ ከተላለየና እሞ ከመይ ከም ዝተበገስኩም፣ ሓፈሻዊ እቲ ኩነታት ከመይ ከም ዘሎ ኣስፍሕ ኣቢልካ ክትገልጸልና። ሰለሙን ገብረእግዚኣብሔር። ሓፈሻዊ ንሕና ንማሕበር ምትሕግጋዝ ዜና ነበርና። ብትማሊ ሒዙ ቅድሚያቱ ማለት እዩ ተነጊሩና። ስለዚ ኣብ ባሕቲ መስከረም ተኣኪብና ናብዚ ቅዱስ ቦታ እዚ ንልምዓት ኢልና መፂና ማለት እዩ። ሰማእታት ንምኽባር ኢልና መፂና። እንታይ ዝመስል እቲ ሃዋህው ኣብዚ ዘሎ፣ እቲ ምግራብ፣ እቲ ምክልኻል ነዚ ተኽሊ? ካብ ነዊሕ ኣትሒዝኩም ኢኹም መስለኒ እዚ ቦታ ኣልሚዕኩሞ፣ ገሪብኩሞ እሞ፣ ሎሚ ኸኣ ብፍሉይ ብምኽንያት 20 ሰነ ተካይድዎ ብምህላውኩም፣ እንታይ ፍሉይነቱ? እወ፣ ሕጂ ኣብዚ ናይ ልምዓት ምግባር ጥራይ ዘይኮነስኒ፣ ካብቲ ሰልፊ ኣትሒዝካ፣ ካብ ባሕቲ መስከረም ኣትሒዝካ፣ ንሕና ኣብ ዝተፈላለዩ ኣሃዱታት እኳ እንተነበርና፣ ግን ኣብ ማሕበር ዜና ኣለና። ማሕበር ዜና ጥራይ ኣይኮንካን ትረክብ። ናይ ኩሉ ዝነበርካ ቅድሚ ሕጂ ኣብ ሓይልታት ይኹን ኣብ ገለ ይኹን ኩሉ ሰብ ትረኽቦ፣ ጠፊኡ ዝነበረ ሰብ ኢኻ ትረክብ። ናይ ብሓቂ ኣብ ሓደ ዕላማ ዝነበረ፣ ሕጂ ካብ ሓደ ዕላማ ንራኸብ ኣሎ ማለት እዩ። ስለዚ እዚ ተኽሊ እዚ ከም ብሌን ዓይንና ንምክብኻብ ካብ ነዊሕ ኣትሒዙ ማለት እዩ፣ ክሳብ ሕጂ ከይተቋረጸ። ጥራይ ኣብ 20 ሰነ ኣይኮንና ንመጽእ። ኣብ ካልእ ግዜ እውን ተመዲብና ንመጽእ ኢና። ተኽልና ኩነታቱ ፈሊጥና፣ ዝሓረረ ርኢና፣ ተኪእና ንኸይድ ኢና። እዚኣ ኣጋጣሚ ስለ ዝኾነት እታ ኣብ ዓመት ንገብራ እንተዘይኮይኑ፣ እቲ ካልእ ግዜ ኩሉ ግዜ ኣሎ ማለት እዩ። ምናልባት እንታይ ተራ ኣለዎ ኢልካ ትሓስብ? ኣብዚ መንእሰያት ኣለዉ፣ ንኣሽቱ ወለዶ ኣለዉ፣ ተጋደልቲ ኣለኹም። ኣብቲ ምውርራስ እንታይ ተራ ክህልዎ ኢልካ ትሓስብ? እንታይ መስለካ? ኣነ ኩሉ ግዜ ዝረኣየኒ እንታይ መሲልካ? ናይ ዑቕባ ገብር ዘርግላ። ክሳብ ዝመጽእ ሰውራ ዝበጽሕ ናባኺ፣ ክትዓኑ ኢኺ ጭውቲ ከተማና። ምንጪ ህንጻታትኪ ኮይኑ ድፋዓት ክሃንጹኺ እዮም ብመጻኢ ደቅኺ ሽደናት ትብል ኣላ። ናቱ ሕልሚ፣ ናቱ ክሳይ ዝትግበር ዘሎ ኮይኑ ይስምዓኒ። ኣነ ከዓ እንዳ ሰብዓ እየ ነይረ ቀደም። ብርጌድ ማለት እዩ። ክፍለ ሰራዊት ዘይኮነሲ ብርጌድ ሰብዓ ነይረ ማለት እዩ። ናብ ዜና ምጻኻ ማለት እዩ። እወ፣ ቀደም 82 ስለ ዝሰንኮልኩ ማለት እዩ። ስለዚ እዚ ብግብሪ የብል ኣሎ። ኣብዚኣ ክትመጽእ ከለኻ ንሕልና ሕቶ እዩ። ሕልናኻ ንምቕሳን ኢልካ ትመጽእ። ሕልናኻ ተቕስን ተኾንካ ከዓኒ ሕድሪ ሰማእታት ከተኽብር ኣለካ። ሕድሪ ሰማእታት ተኾይና ከኣ ከምታ ብሓደ ተጠርኒፍና ዝተቓለስናያ ኣንጻር ጸላኢ ንልምዓት ከኣ ብሓባር ተበጊስካ። ምኽንያቱ ኤርትራ ክትለምዕ እዩ እቲ ዕላማ። ኤርትራ ክትለምዕ ስለ ዝኾነ፣ ስለዚ ከምኡ ክሳብ ዝኾነ፣ እቲ ዕላማ ኩሉ ግዜ ብዘይ ምቁራጽ፣ ብዘይ ምስልካይ ቀጻሊ ክንከባኸቦ ክሳብ ብህይወትና ዘለና ማለት እዩ። ንሕና ሓለፍቲ ኢና። ሓለፍቲ ስለ ዝኾንና፣ ንሕና ኣብዚ ሞራል ጌርና፣ ዋላ ምስ ስንክልናና ኢና ኣብዚ መጺእና ዘለና። ሞራል ጌርና ንመጽእ ስለ ዘለና፣ ንሓድሽ ወለዶ እቲ ዘመሓላልፎ ማለት እዩ፣ መቐጸልትኡ ልክዕ ከምዚ ንሕና ንቕጽሎ ዘለና ንኽቕጽልዎ፣ ሃገር ከኣ ቀጻሊ ብዘይ ምቁራጽ ክትምዕብል እየ ዝላቦ። ነመስግን ያነ። ሕራይ፣ መጀመርያ ምስ ነብስኻን ምስ ኣሃዱኹምን ከተላለየና እሞ ብድሕሪኡ ሓፈሻዊ እቲ ኩነታት ከመይ ድመስል ዘሎ ኣስፍሕ ኣቢልካ ክትገልጸልና። ኣነ መሓሪ ገብረወርቅ ቀይሕ እበሃል። እዚ ማሕበርና ማሕበር ምልክት ውድብ እዩ። እዚ ኩሉ ሰብ ጠሪዙ ዘሎ እቲ ብምኽንያት 20 ሰነ እዚ መዓልቲ እዚ ኣብ ዘለና ኣግራብ ስለ ዘለና ንዑ ክንሰርሕ ጸኒሕና ማለት እዩ። እዚኣ ዘሎ መደባት ክሳብ ንገብር። ሕራይ ጽቡቕ። ካብቲ ምብጋስኩም ካብ ባሕቲ መስከረም ኢኹም ተበጊስኩም እሞ ብሰፊሑ ንዕኡ ገሊጽካ፣ እንተላይ ነቲ ዝገበርኩሞ እግሪ ጉዕዞን እዚ ምግራብን። እቲ ካብ ባሕቲ መስከረም ኢና ተበጊስና፣ እቲ ዝገበርናዮ ጉዕዞ ዋላ ሓንቲ ሓጺር እዩ፣ ግን ጽቡቕ ጉዕዞ እዩ። ኣብዚ ግራብ ከኣ ነቲ ዘይተዃዕተ ጉድጓድ ብሕጂ ዝኸውን ዝዳሎን ነቲ ሳዕሪ ማዕሪ ኣብ ምእላይን ኢና ንሰርሕ ጸኒሕና ማለት እዩ። ጽቡቕ። እዚ ተኽሊ እዚ ብቐጻሊ እውን ትከታተልዎ ኢኹም። ሎሚ ግን ብምኽንያት 20 ሰነ ስለ ተካይድዎ ዘለኹም ፍሉይነቱ ከመይ ትገልጽዎ? ኣስፍሕ ኣቢልካ ግለጸልና። እወ፣ ሎሚ ፍሉይ እዩ እምበር ብልክዕ እዚ ግራብ እዚ ብ20 ሰነ ኣይኮናን ንመጾ፣ ኩሉ ግዜ ኢና ንመጾ። ዳርጋ ክልተ ወርሒ ገለ መጺና ንሰርሕ ነብል ኢና። ናይ ሎሚ ግን ዝኽሪ ንስውኣትና ሕድሪ ንስከመሉ ስለ ዝኾነ፣ እቶም ምሳና ዝነበሩ፣ እዚ ኩሉ ሰብ ኣብ ስቱድዮ ዘለኻ፣ እቶም ምሳና ዝነበሩ ሰብ እውን ቀቢርና ኢና መጺና። ነዚኦም መዘከርታ ስለ ዝኾነ ሎሚ መዓልቲ ብፍሉይ ኣገዳሲ መዓልቲ ኢና ንሓስቦ። እንታይ ኣገዳስነት፣ እንታይ ተራ ኣለዎ ኢልካ ትሓስቦ? እስኪ ኣስፍሕ ኣቢልካ ትገልጸልና። ሳላ ስዉእ እዚ እዛ ሃገር ዝሰርሕ እዩ። ስለዚ ስውኣትና ንዝክር እንተ ደኣ ሃሊና፣ ንመጻኢ ንስራሕና ምዕባለ ዘለና ዝምድና፣ ዘለና ፍቕሪ፣ ዘለና ሃገራውነት ንኸደልድል ከዓ ይጠቕመና። ንኣሽቱ ኣለዉ፣ መንእሰያት ኣለዉ፣ ኣባላት ሓይልታት ምክልኻል ንርኢ ኣለና፣ ተጋደልቲ እውን ኣለኹም። እዚ ኣብ ምውርራስ እንታይ ተራ ክህልዎ ኢልካ ትሓስብ? ኣብ ምውርራስ ዓቢ ተራ እዩ ዘለዎ። ምኽንያቱ ካብ ሕጂ ትሒዝካ ብኸምዚ እንድሕር ሒዝካዮ፣ እዚ ገረብ እዚ ናይ መን ምዃኑ ይፈልጡ፣ ናይ ኣቦኦም እዩ፣ ናይ ኣዮኦም እዩ፣ ናይ ካልኦት እውን እዩ። ምሳና እውን ደቅና ዝመጹ ኣለዉ፣ ኣሕዋትና እውን ዝመጹ ኣለዉ፣ ንኣሽቱ ስለ ዝኾኑ ኣብ ምውርራስ ዓቢ ተራ ኣለዎ። ምኽንያቱ ነቲ ናትና ስራሕ እሶም ክቕጽልዎ ስለ ዝኾኑ። ኣብ መወዳእታ ተመሓላልፎ መልእኽቲ ኣለካ ተኾይኑ ብኡ ክንዛዘም። በቃ እዚ መዓልቲ እዚ ረዚን ስለ ዝኾነ ጥራሕ ነዚ ሃገር እዚ ኸዓ ብፍቕሪ ብሰላም ብተወፋይነት ኩሉ ሰብ ክሰርሓሉ ኣለዎ። እዚ ኢና ነመስግን ኢና ነርና። ምስ ነብስኻን ምስ ኣሃዱኻን ከተላለየና እሞ፣ እቲ ሓፈሻዊ ኩነታት ከመይ እዩ ዘሎ? ኢዮብ ኣርኣያ እበሃል፣ ኣባል ወተሃደራዊ ሃንደሳ እየ። እዚ ዘለናዮ ቦታ ኸኣ ናይ ወተሃደራዊ ሃንደሳ ዝተኸልዎ ኣግራብ እዩ ማለት እዩ። ሕጂ ትማል ኣብዚ 82 ዝኸውን ሰብ ውዒሉ፣ ነዚ ኩሉ ኣብዚ ከባቢ ዘሎ እዚ ኮስኪስናዮ ማለት እዩ። እዚ እቲ ሳዕሪ ገለመለ ማዕጺድ ሒዝና፣ ፍላጻ ሒዝና ኩሉ ክንጸራርገሉ ውዒልና። ሎሚ ኸኣ ከምዚ ትርእይዎ ዘለኹም ዳርጋ ክንድኡ ዝኸውን እዩ፣ 70 ዝኸውን ሰብ ንኹስኩሶ ኣለና። ትማል ማይ ስለ ዘይሃረሞ ኣይትኾስኩስዎ ተባሂሉ ንሕርሻ መጺኦም ነይሮም፣ ኣይኮስኮስናዮን። ሕጂ ግን ቁሩብ ትማል ክፊፍ ስለ ዝበሎ፣ ጠሊ ስለ ዘለዎ ዳግማይ ንኹስኩሶ ኣለና ማለት እዩ። እዚ ቦታ ከም ንሪኦ ዘለና ቀጻሊ ትከታተልዎ ምዃንኩም ብዓይንና ክንምስክሮ ንኽእል እንዲ። ሎሚ ግን ብፍሉይ ብምኽንያት 20 ሰነ እዩ ዝካየድ ዘሎ እዚ ልምዓት። ከመይ ነይሩ ካብ መጀመርያ ካብ ምብጋስኩም እግሪ ጉዕዞ ጀሚርካ ክሳብ ዝበጺሕናዮ ዘለና ስፋሕ ኣቢልካ ክትገልጸልና? እወ፣ እንታይ መስለካ፣ እቲ መዓልቲ ክቡር መዓልቲ እንድዩ። ሕጂ ኩሉ ግዜ ዓመት ዓመት ከኣ ኣብዚ እናመጻና ኢና ነብዕሎ፣ ስውኣትና ንዝክር፣ ምስኦም ብሕልና ብሓደ ንውዕል፣ መብጽዓና ንሐድስ፣ ንቐጻሊ ካብ ለበዋኦም፣ ካብቲ ንሶም ዝተሰውእሉ ዕላማ ከይንወጽእ ማሕላ ንፍጽመሉ ኣጋጣሚ እዩ ማለት እዩ። እዚ ከምኡ ስለ ዝኾነ፣ ሕጂ ኸኣ ብኣጋጣሚ ናይቲ ዕለት ካብ እንዳ ሰገን ጀሚርና ብእግሪ ሰልፊ ባንዴራና ሒዝና ተሰሪዕና ኢና ናብዚ ዝተኸልናዮ ገረብ መጺእና። ንዝተረፈና ትማል ሓደ ሓደ ነጻፍፍ ዘለና ማለት እዩ። ሓይልታት ምክልኻል ኣለዉ፣ መንእሰያት ኣለዉ። ኣብ ምውርራስ እንታይ ተራ ኣለዎ ኢልካ ትሓስብ? ኣብ ምውርራስ ዘለዎ ተራ መቸም ክትኣምኖ እዩ ዘጸግመካ። ምኽንያቱ እቲ መንእሰይ ወሪስዎ ሲ፣ እዚኦም ኩሎም ትሪኦም ዘለኻ ሕጂ መንእሰያት እዮም። ሕጅስ ንኹሉ ወሪሶም ሲ ቀጥ ኣቢሎም ሒዞም እዮም ስታይ ዝገብሩ ዘለዉ። ኣብ ምውርራስ ብዙሕ ዘሰክፍ ነገር የለን። ምኽንያቱ እቲ መንእሰይ ተረዲእዎ ካብ መዓልቲ ናብ መዓልቲ ኸኣ እናተወልዐን ዝያዳ እናተኾልዐ እዩ ዝኸይድ ዘሎ። እቲ ናይ ምውርራስ፣ ነቲ ናይ ቀደም ዝነበረ ሕድሪ ኣጽኒዕኻ ናይ ምቕጻሉ ሕቶ ብዝለዓለ ደረጃ እዩ ዝቕጽል ዘሎ። ስለዚ ኣብዚ ዘጠራጥር ነገር የለን። ዝስራሕ ዘሎ ስራሕ ኸኣ ዘሐብን እዩ። ብዓይንኹም ትርእይዎ ከም ዘለኹም ከኣ እዚኦም ኩሎም መንእሰያት እዮም። ኩሎም ዳርጋ ድሕሪ ናጽነት ተወልዱ እዮም ክትብል ትኽእል ኢኻ። ስለዚ ሲ ናይ ብሓቂ ተወሪሱ እዩ ኢልካ ኢኻ ትተኣማመን። እሞ ኣብ መወዳእታ ተመሓላልፎ ትደሊ መልእኽቲ ኣሎ ተኾይኑ ወይ ደይበልናዮ ኣሎ ተኾይኑ ብኡ ክንዛዝም። እቲ መልእኽቲ ተባሂሉ እንድዩ። ሕጂ እንታይ ይመስለካ፣ እዚ ንኣብነት ኣብ ዝሓለፈ ዓመታት ደንጒና ኢና ጀሚርናዮ። ኣቐዲምና ተበጊስና ኔርና እንተንኸውንሲ፣ እዙስ ቀደም ዱር ኮይኑ ምሃለወ። ሕጂ ግን ብዕቱብ ተታሒዙ፣ ካብ ወርሒ 6 ጀሚርካ እዩ ነቲ ኣቐዲምካ ክዛለ ዝግብኦ፣ ክኳዓት ዝግብኦ ጎዳጉዲ ተዳሊኻ ጸኒሕካ፣ ድሓር ማይ ህርም ምስ ኣበለ ኸኣ ክትከል፣ ኩሉ ምድላዋት ክግበር ስለ ዘሎ፣ ጥራሕ ቀጻልነት ክህልዎ እየ ኣነ ዝላቦ። ዘሰክፍ ነገር የብሉን ማለት እዩ። የቐንየልና፣ ኣዚና ነመስግን። መጀመርያ ምስ ነብስኻን ምስ ሓደ ክትፈላለዩ። ኮሎኔል ወልደገብርኤል ምስጉን፣ ካብ ሓጎስ ይፍለጥ። ተሓጋጋዚ ሓለቓ ጠቕላላ ስታፍ ኣጽዋር እዩ። ጽቡቕ። ብሓፈሽኡ ካብቲ ዝተበገስኩምሉ፣ እቲ እግሪ ጉዕዞ ጌርኩሞ ዝመጻኹም እንተላይ ኣበይ ከም ዘለና ብሰፊሑ ትገልጹልና። ሕጂ እዚ ብዝሓ ተጠርኒፍና መጺና ዘለና ብማሕበር ምትሕግጋዝ ኤምዳድ እዩ። ዘለናዮ ቦታ እዚ ከባቢ ማይ ድምነት እዩ። እዚ ኸዓ ብሃገር ደረጃ ንምግራብ ተወሲኑ ዘሎ ቦታታት ስለ ዝኾነ፣ ምስ ደቅና ክንግርብ መጺና። ዝተበገስናሉ ቦታ ካብ ጥቃ ፎርቶ ቪታሮ እዩ። ቪታሮ እዩ መቐመጢና፣ ካብኡ እናተጠርነፍና መጺና። ምስ ደቅና፣ ደቅና በዚ ብቁራጭ ብእግሮም መጺኦም ካብኡ፣ ንሕና ከኣ ካብ ቤት ጊዮርጊስ ጀሚርና መጺና ማለት እዩ። እግሪ ጉዕዞ ማለት እዩ። እዚ ኣብዚ ካብ ዝሓለፈ ተተኺሉ ነይሩ፣ ሕጂ ከዓ ሓደስቲ ነገራት ተሪፉ ዘሎ ቦታታት እዚ ቦታ እዚ ካልእ ግዜ እውን ከም ትከታተልዎ ክትሕብረና ጸኒሕካ። ሎሚ ግን ብፍሉይ ብምኽንያት 20 ሰነ ዝካየድ ዘሎ እዚ ወፍሪ እንታይ ፍሉይነቱ፣ እንታይ እቲ ናቱ ኣገዳስነት ከመይ ትገልጾ? ስውኣትና ልምልምቲ፣ ስልጥንቲ፣ ምዕብልቲ ኤርትራ ክትህሉ፣ ነጻ ዝኾነት ሃገር ንክትህሉ እዮም ተሰዊኦም። ነዚ ንገብሮ ዘለና ከኣ ንሰኑ ዝትለምኩሞ፣ ዝሓሰብኩሞ ኣብ መደብ መደምደምታ ክነብፅሖ ንፅዕር ኣለና ማለት እዩ። እዚ እቲ ናይ 20 ሰነ መዓልቲ ማለት እዩ። ዝኽሪ ሙሉእ ህዝቢ እዚ 20 ሰነ ብክብሪ ዘብዕላ መዓልቲ እያ። ምክንያቱ ኣሽሓት እዩ ወፊላ ነፃ ሃገር ንገብር ነፃ ምዃና ሕጂ ንርኢ ኣለና። ብዙሓት ሃገራት ሽግር ኣለዋ። ንሕና ግን ነፃ ኣለና። ነፃ ነተንፍስ ኣለና። ነፃ ከዓ ንሰርሕ ኣለና። ንንቀሳቐስ ኣለና። ሰብናን ህዝብናን ማለት እዩ። ስለዚ ነዚ ዕላማ እዚ ስለ ዝኾነ ነታ ሕድሮም ንምዝካር እያ እዛ መዓልቲ እዚኣ ተኣዊጃ። እቲ ንሰርሖ ዘለና ማቶት ከዓ ልምዕቲ ኤርትራ፣ እታ ዝሓልምዋ ዝነበሩ ልምዕቲ ኤርትራ ንምትግባር እዩ። ምናልባት ኣብ ኣሃዱኹም ብፍሉይ ዝተዓዘብናዮ ምስ በፂሕኩም ኢኹም ኣብዚ ናይ ወፍሪ ቦታ መፂእኩም እሞ ኣብ ምውርራስ እንታይ ተራ ክህልዎ ኢልካ ትሓስብ? ሕጂ ወርሲ ኣለዎ እኮ። ሰብ ትምህርቲ ኣብ ክላስ ኮፍ ኢሉ ዘይኮነስ ብምርኣይ እንታይ ንገብር ኣለና፣ ቦታቶ እንታይ ንሰርሕ ኣለና ይርእይዎ ኣለዉ። እሶም ከዓ ፅባሕ ንግሆ ክትፍትና ኢና። ንሕና ግን ነዚኦም ከዓ ቀፃሊ ኢና ንቅስቅሶም። ዓመት ዓመት ሙሉእ ሰሚናር እንዳተገብረ፣ ጉዕዞ እንዳተገብሩ፣ ዝተፈላለየ ትምህርቲ ሓገዝ እንዳተገብረሎም ይኸዱ ኣለዉ። ስለዚ ወርሶም ኣይብል ገምጋም ዘሎ። መወዳእታ ዘይጠቐስናዮ ኣሎ ተኾይኑ ክመሓላለፍ ኣለዎ ትብሎ መልእኽቲ ኣሎ ተኾይኑ ብኡ ክንዛዘም። ወክሳ ህዝቢ ኤርትራ ክሳብ ክንደይ ንስዋኣቱ ክብሪ ከም ዘለዎ ትሪእዎ ኣለኹም። እዚ ኩሉ ሓላፊ ዘሎ፣ ተራ ዘሎ፣ ስራ ዘሎ፣ ኩሉ ኣንስቲ ከይተረፋ ዓበይቲ እየን መፂአን ዘለዋ ማለት እዩ። መፂኡ ዘሎ ማለት። ስለዚ ሕድሪ ናይ ሰማእታቱ ንምኽባር እሱ ስለ ዝኾነ እዚ ክቕፅል ዘለዎ እዩ ማለት፣ ካብ ወለዶ ናብ ወለዶ ክቕፅል ዘለዎ እዩ። ንሕና ከዓ ካብ ምድረ በዳነት ከነናግፋ እንተኾይና፣ እዚ ሃገር እዚኣ ልምዕቲ ክንገብራ እንተኾይና፣ በዚ ተጀሚሩ ዘሎ፣ መንግስቲ ጀሚርዎ ዘሎ ብኡ ክንቅፅል ክንክእል ኣለና። ስለዚ ነፍሲ ወከፍ ሰብ ከዓ እታ መዓልቲ ኣኽቢሩ ኩሉ እዚ ክሳተፍ ክኽእል ኣለዎ ማለት እዩ። እሞ ኣዚና ነመስግን ኣለና። ሽመይ ለተብርሃን ኣፈወርቂ ርእሶም ይበሃል። ኣባል ኤምዳድ ኮይነ፣ በዚ ሕጂ ጸውዓ ኣባል ክፍሊ ዕቃበ ብረት። ሰማእታትና ካብ መጀመርታ ናባና፣ ካብቶም ቀዳሞት ብጾትና ንሕና ወሪስና ኣብዚ ደረጃ እዚ በጺሕና ኣለና። ሕጂ ኸኣ ናብቶም ደቅና ነሰጋግር ኣለና። ኣነ ሕጂ ምስ ደቀይ፣ መጀመርታ ምስ ብጾተይ፣ ምስ ኣያታተይ፣ ምስ መዛኖይ ቃለስ ጸኒሐ። ሕጂ ኸኣ ናብዞም ዘውርሶም ዘለኹ ደቀይ ከምዚ ኢለ ኣብዚ ክቃለስ ከለኹ ክብሪ ሓበን ይስምዓኒ። ብፍሉይ ኣብ ምውርራስ እንታይ ተራ ኣለዎ ኢልኪ ትሓስቢ? እዚ ኣብዚ ኣሃዱኹም ዝተዓዘብናዮ። ምውርራስ እሞ እቲ ዓቢ ግደ ኣለዎ። ብፍላይ እዚ ኣባል ኤምዳድ ኣብ ዒታሮ እዞም ንኣሽቱ ደቅና እዮም ብጭቡጥ። ደቅና ስለ ዝኾኑ ካብ መጀመርታ ኣትሒዝና ክሳብ ሕጂ እዘን ኩለን ዙራት ዝኸዱ እዞም ንሳዋ ዝኸዱ ደቅና ምሳና እንዳወረሱ እንዳመልመልናዮም ካባና ብዙሕ ነገር እንዳተምሃሩ እዮም ዝኸዱ ኣለዉ። ሕጂ ኣነ ዓቢ ተራ ኣለዎ እየ ዝብል። ምክንያቱ ካብ ኣቦታትካ ትወርሶ፣ ካብ ኣዴታትካ ትወርሶ ቀሊል እጃም የብሉን። ስለዚ ደቅና ብግቡእ ኢና ንሕና መልሚልና ንሳዋ ንሰዶም። ክሳብ ሕጂ ከዓ ኣብ ዝተፈላለየ ቦታ ኣየሕፈሩናን። ሓይልታት ይኺዱ፣ ኣብ ክፍልታት ይኺዱ፣ ክሳብ ሕጂ ደቅና ብግቡእ ዓጢቖም ተመልሚሎም ወሪሶም ስለ ዝኸዱ እቲ ዝግባእ ሓደራስ ይፍጽሙ ኣለዉ ግቡኦም። ሎሚ ካብ እግሪ ጉዕዞ ጀሚርካ ክሳብ ዘለናዮ ልምዓት ብምኽንያት 20 ሰነ እንድዩ ዝካየድ ዘሎ። እንታይ ፍሉይነቱ? ኣነ ክገልጾ ዝደሊ ማለት እቲ ንሕና ኣብዚ ነበርክቶ ውሑድ እንድዩ፣ ግን ንዓይ ፍሉይ ዳሽሙ ስምዓኒ፣ ክብሪ ስምዓኒ። ምክንያቱ ቀሊል ኣይኮነን። ንስዋኣትና እንዳዘከርና ንተኽሎ ገረብ ከምዚ ምስኦም እንዳዕለልካ ትገብሮ ዘለኻ ኮይኑ ስለ ዝስምዓኒ ነፍሲ ወከፍ ዝኹዕታ ምስኦም እንዳዕለልኩ እየ ኣነ። እታ ገረብ ከዓ ክተኽላ ከለኹ ስም እቶም ብጾተይ እንዳዘከርኩ እየ ዝተኽላ። ስለዚ ቀሊል ኣይኮነን ንዓይ፣ ሓበን እዩ፣ ኩርዓት እዩ። ምክንያቱ ብህይወት ስለ ዝሃለኹ እንደ ዝገብር ዘለኹ እዚ ኣብ ኣእምሮይሲ ቁሩብ ሩፍታ ስምዓኒ። መወዳእታ ዘይበልናዮ ኣሎ ተኾይኑ ወይ ክመሓላለፍ ኣለዎ ትብልዮ መልእኽቲ ተልዩ ብኡ ክንውድእ። እወ፣ ኣነ እዚኣ ቀጻሊ ዓመት ዓመት ክትተርፍ ዘይብላ እያ። ክትተርፍ ዘይብላ እያ። ዓመት ዓመት እዚኣሲ ብጾትና እንዳዘከርና፣ ኣሕዋትና፣ ኣያታትና እንዳዘከርና ንውሉድ ወለዶ። እዚ ኸኣ ነባሪ እዩ። ንሕና ሓለፍቲ እንዲና፣ እዚ ነባሪ ስለ ዝኾነ እንዳተወራረሰ ክኸይድ። ነብስኽን ምስ ኣሃዱኽን ከተላልይና እሞ ብሰፊሑ እቲ ዘሎ ኩነታት ክትገልጽልና። ሕራይ፣ ኣነ ዛህራ ኣሕመድ ዩኑስ ይበሃል። ኣሃዱ የካ እስታፋጾር፣ ኣብ ናይ ንኡስ ጨንፈር ስነዳ እሰርሕ። ጽቡቕ፣ ካበይ ኢኹም ተበጊስኩም? እቲ እግሪ ጉዕዞ ከመይ ነይሩ? ብፍላይ ኣብዚ ከተካይድዎ ዝጸናሕኩም መዝገብ ምክንኻን ከመይ ብሰፊሑ ክትገልጽዮ? ሕጂ እቲ ቀንዲ ዕላማ ስውኣት ንምዝካር ኮይኑ፣ ብሓባር ንዕኦም ክንዝክር እቲ ናይ ሎሚ ናይ ምግርራብ መዓልቲ ተገይሩ ማለት እዩ። ኣብዚ እዋን እዚ ከዓኒ ኩልና ኢደ ኢደ ኢልካ ዘልሓጥሓጥ ኣይነበረን። ጽቡቕ ናይ ምስታፍ ባህሪ ነይርዎ ማለት እዩ። ካብ ኩሉ ከዓ እቶም ንኣሽቱ ቆልዑት ወለዶታት ካባና እንታይ ተማሂሮም ርኢና ኣለና። ኢደ ኢደ ኢሎም እግሪ እግርና ይኸዱ ስለ ዝነበሩ ብምሉእ ስምዒት ስለ ዝኾነ ንመጻኢ ከዓ ተስፋ ገይረ ወስዶ። ኣብ ምውርራስ እንታይ ተራ ኣለዎ ኢልኩም ትሓስቡ? ብፍሉይ ንኣባኹም ዝረኣናዮ ንሱ እዩ ነይሩ፣ ምስ ደቅኹም ኢኹም መጺኹም እሞ እንታይ ተራ ኣለዎ ኢልኩም ትሓስቡ? ዓቢ ተራ ኣለዎ። ሕጂ እቲ ዓቢ ተራ ክንብል ከለና ከዓኒ እቲ ናህና ምስታፍ ብሓባር እቲ ፍቕርና እቲ ሓድነትና እውን መርኣያ ስለ ዝኾነ እሶም ከዓ ነዚ ይስእልዎ እዮም ዘለዉ። ካብ ሓንጎሎም ኣይርሕቕን እዩ። ብልቢ ድማ ንስውኣት ይዝክሩ፣ ኣሰሮም ይኽተሉ፣ ሕድሮም ከዓ ክቕበሉ ምዃኖም እየ ዝኣምን። እሞ ብምኽንያት 20 ሰነ ናይዚ ዕላል ነካይዶ ዘለና እሞ ከተመሓላልፍዮ ትደሊ መልእኽቲ ኣሎ ተኾይኑ ብኡ ክንዛዝም። ሕጂ እዚ መንእሰይ እዚ ናህና ሕድሪ ተቐባሊ እንዲ፣ ንሕና ከዓኒ ናይቶም ቀዳሞት ኢና ወሪስና ዘለና። ስለዚ ኣብቲ ግዜና ከመይ ነይሮም እሶም፣ ንሕና ካብኦም ዝወረስናዮ ክሳብ ሕጂ ኣይጥፋእናዮን ኢና እየ ድብል። ንሶም ከዓ ካባና ወሪሶም ከዓኒ ክቕጽልዎ ምዃኖም እየ ዝኣምን። ሕራይ፣ መጀመርያ ምስ ነብስኽን ምስ ዝመጻኽሉ ቦታን ከተላልይና። መጀመርታ ስመይ ዮርዳኖስ ገብረመስቀል ይበሃል። ዝመጻኹሉ ካብ ማሕበር ኤምዳድ ማሕበረኮም ዒታሮ ኮይኑ ምስ 11ስ ብጾተይ መጺአ። ተምሃሮ 11 ክፍሊ ኢኹም እዞም ኣብዚ ንርእየኩም ዘለና ማለት እዩ። እወ። ከመይ ትገልጽዎ? ብምኽንያት 20 ሰነ ኢኹም መጺኹም ኣብዚ ምስ ኣቦታትኩም ምግርራብ ተካይዱ ዘለኹም እሞ እንታይ እዩ ትርጉሙ ወይ እንታይ እዩ ኣገዳስነቱ? ኩሉ ሻዕ ከምቲ ኣብ 24 ጉንበት ኮይኑ ብድምቀት ነብዕላ እታ መዓልቲ ናጽነትና፣ እዚ 20 ሰነ ድማ ነቶም ኣይረሳዕናኩምን ንብሎም ኣለና ማለት እዩ። ስውኣትና ኩሉ ሻዕ ክዝከሩ ኣለዎም። እዚ ክብል እናተኸልና፣ ተተኺልካ እውን ብገረብ ጥራይ ዝገብሩ ኣይኮነን፣ ግን ኩሉ ሻዕ ክትተክል እንከለኻ እቲ ገረብ ይነብር እሞ እሶም ከዓኒ ኩሉ ሻዕ ንስኻ መጺኻ ክትኩስኩሶ ከለኻ ድማ ኣለናልኩም፣ ኣይተረሳዕኩምን፣ ህልዋት ኢኹም ንብል ኣለና ማለት እዩ። ብኸምዚ መንጽር ሪኦ ንማሕበር ኤምዳድ ድማ ብጣዕሚ ከመስግኖ ይደሊ። ከምዚ ኢሉ ዓመት ዓመት ከም ዝሓለፈ የሕዋትና ኣብዚ ኣምጺኡ ከሳትፈና ከወራርሰና እንከሎ እቲ ዝሓለፈ ነገራት ብጣዕሚ እዩ ደስ ዝብለኒ። Thank you። የቐንየልና፣ ንሕና ድማ ኣዚና ነመስግን። ክቡራትን ክቡራንን፣ ትሕዝቶና ኣብዚ ንዛዝም ኣለና። ስለ ምክትታልኩም ብልቢ ዘመስግን ኢዮቤል ጽገሃንስ። እምቢ በለ፣ እምቢ በለ ጅግና፣ እምቢ በለ፣ እምቢ በለ፣ እምቢ በለ፣ እምቢ በለ ኣንበሳ፣ እምቢ በለ ብዓይኑ ዝመጸ፣ እምቢ በለ ፍሪሙ ዝመጸ፣ እምቢ በለ። እምቢ በለ፣ እምቢ በለ፣ እምቢ በለ ጅግና፣ እምቢ በለ፣ እምቢ በለ፣ እምቢ በለ፣ እምቢ በለ ኣንበሳ፣ እምቢ በለ ብኤረይ ዝመጸ፣ እምቢ በለ ብፍቕሩ ዝመጸ፣ እምቢ በለ። ሽደን ወዲ ደንደን፣ ሽደን 71፣ ፋርስ እግሪ መኸል፣ ዝዓቢ እንታይ ኣሎ? ማይ ኣብ ዓይኒ ኤረይ ኣይቆሎ። ወዲ ጽላል ኣውሊዕ፣ ወዲ ዓርኮብኮባይ፣ ነብሮ ውላድ ነብሮ፣ ብቓጻ ብድሎ፣ ልዕሊ መሬት ርስቲ እንታይ ኣሎ? ልዕሊ ክብሪ ህዝቢ እንታይ እሞ ኣሎ? ልዕሊ መሬት ርስቲ እንታይ ኣሎ? ልዕሊ ክብሪ ህዝቢ እንታይ እሞ ኣሎ? ኣብዛ ዓይኑ ውዒላ ውዒላ፣ ኣብዛ ልቡ ሓዲራ ሓዲራ፣ ከምዚ ፍቕሪ ቀደም ናብ ዘበላ፣ እምኒ ዘንጊ ዝመላመላ፣ እምኒ ህፃን ዘሰራሰራ፣ ሎሚ ደሞ ካብ ሰባ ተሪፋ፣ ነብሮ ከሎ ሕሉባ ንጹፋ። ጽኑዕ ዓንገብ፣ ጽኑዕ ዓንገብ በዓል ስጡም ላንጋ፣ ንሕሾል ጸላኢ ትእልሽ በድራጋ፣ ብነድሪ ትነቅል ናይ ጸላኢ መንጋጋ፣ ትደብል ትዘልል ናብ ናይ ጓሪ ዕዳጋ፣ መታን ከይወራ ከይቅልቀላ ሓደጋ። እልፊ ኣጻድፍ ጎቦታት ክርንኪሕ፣ ብእጋርካ ለፊዕካ መሊስካ ሴፍካ ትመልሕ፣ ብድኻም ብጽምኢ ኣካላትካ እናክልሕልሕ፣ ሃገረይ ምስ በልካ ፍጹም ዘይተዳሕርሕር፣ ንድነ ንሰት ብቕልጽምካ ትገላልሕ። ኣብቲ እዋን መሬት ክጽልምት ባና ክሕባ፣ ይከኣሎ ከራጽም ጽልማቱ ከውግሕ፣ ምስ ሞት ተፋጢጡ ሰላውነቱ ይምስክር። ቅሂኑ ይተረፈን እዚ ኣባራሪ ኣባ ጥምር፣ ብእምነት ሓይሉ ገይሩ ተኣምር፣ ዓለም ደንጺዋ ኮይኑዋ መንክር፣ ዓዊሩ ሰንኪሉ ተኺልዋ ሰንደቕ ሃገር። ብድሕሪ እዚ ዋልታ ሃገር ዘይበተኸ ሕርሚ፣ ታሪኹ ከይብርዕን ወሲኑ ክደሚ፣ ዋርሳይ ነቒሉ ክጸራርግ ሰልሚ፣ ከይበተኸ መብጽዑ በናጢስዎ ደልሚ፣ በተክ ኢሉ ኣለ ክልኪልዋ፣ ኤረይ ወለሎ ግምጃ ሰሊምዋ፣ ንኹሉ ገዲፉ ንዓኣ ስዒብዋ። የእዛን ደንጺወን፣ የዒንቲ ምእማን ኣብይወን፣ ሓንጎል ኣንቢዙ ነፍሳት ረዝሪዘን፣ ኪኖ ሓይሊ ኣብ ጽንዓት ኣሚነን፣ ኣብታ ንዳል ዘይብላ ፍጽምቲ እምነት፣ ኣብታ ዘይርከባ ቁልዒ ንስተት፣ ተኣሰር ትጠመር ታሪኽ ሰንሰለት፣ ሳላ ዝፈለጣ ረኺብዋ ሓርነት። እወ፣ ካብ ቀደም መዋእል ጥንቲ ንሃገሩ ዝኸፈለ መስዋእቲ፣ ኲናት ኣብ ርእሲ ኲናት፣ እናሻዕ ብሓቦ ክምክት፣ ብጽንዓት ብእምነት፣ ብሓቦ ተወፋይነት፣ ዋላ እንተፈተኖ ትድቕድቕ ጸልማት፣ ጽኑዕ ኣንገቢ ንሱ ዘየድሓርሕረሉ ደልሃመት፣ ወትሩ ስራሕ ቅያ ዘይፍለዮ ዓወት፣ ብሓቂ ጽኑዕ ኣንገቢ ንሱ፣ ሃገርያ ሃገር ቃሉ ሃገር መልሱ፣ ሻላ ማላ ዘይብል ሓንሳብ ተነኺሱ። ዳንኤል ሙሴ ካብ ስታፍ ፋይናንስ ሚኒስትሪ ምክልኻል። ንቕሎ ትማሊ። ካብ ከተማ ንበረኻ ንቕሎ ትማሊ። ትኹስ ብድድ ሽዕበቱ ክደሊ። ዕርቃን ሽግር ኣብ ዝባኑ ክበሊ። ዕርዲ ቀደም ጥምረት ስሙር ሓይሊ። ብረብሓ ንኸይስስዕ፣ በሰላ መሬት ንኸይርስዕ፣ ሩሕ ሂቡ ናጽነት ንኽጎስዕ። ብድድ ኢሉ ካብ ድሕሪት ንቕድሚት፣ ሓመድ ድበ ጥፍኣት ሰይጣን ኣራዊት። እምነት ሓቂ ተምሳል ክርስቶስ ዳዊት። ናብ ትሩፍታ ሓቂ ኣብ ዘመነ ደርቂ፣ ኣደ ለውሃት ተመቒላ ፍርቂ። ምንባር መዓት ጸልዩ ምንባር ቀደም። ሕድሪ መሬት ከቢድዎ ንሞት ክቀዳደም። ብነጠብጣብ ደሙ ባሕሪ ምስ መልአ፣ ጸሓይ ሃሩር ጠሊ ምስ ጠፍአ፣ ሽዑ እዩ ዘመን ኢዱ ዝነስአ። እንተ ንሱ ከም ሽምዓ መኺኹ፣ ውልቃውነት ካብ ርእሱ ሓኺኹ፣ ገንሸል ኣብነት ብሪኑ ተማሪኹ። ኣሰር መሰር ስብርባር የዕጽምቲ፣ ልኡኽ ወዲ ኣዳም ናይ መንፈስ ሓወልቲ፣ ደብሪ ንጹህ ናይ ስዉእ ሕዛእቲ። ፈርሲ ዳንጉ ብሰልሚ ተዋሒጡ፣ ቀይሕ መሬት ብደሙ ተባዒጡ፣ ትንፋስ የእላፍ ኣብ ባሕሪ ተኾይጡ። መገሻ ርሒቑ ዘመን ምስ ተዓዝረ፣ ኣብ ሰፈር ኣራዊት ውዒሉ ምስ ሓደረ፣ ሰላም ኣጋዊሑ ተረፍ ምቁር ዕረ። እምነት እዩ ስንቁ፣ እምነት እዩ ሓይሉ፣ ስጋ ለበስ ከም እምኒ ተነዲሉ፣ ገንሸል ሓቂ መድሕን ተባሂሉ። እሞ፣ እሞ ጸረርታ ንብዓት እታ ሽምዓ፣ ዘዘኪራ ትንፋስ የእላፍ ጎሲዓ፣ ነዛ 20 ሰነ ኣስማት ብዙሕ ሰብ ጸዊዓ። ዓበይቲ ንኣሽቱ ኣዘክሩ የሕዋት፣ ጣሬት ጠፊኡ መግዛእታዊ ኣውያት፣ ኣዘንትዎ በል ኣርማ ናይ ሰማያት። በሉ መይቱ ከይትብልዎ ኣይሞተን፣ ጽን ይብል ኣሎ የዒንቱ ተዓሚተን። ጸጥ ኢሉ ብመንፈስ ተዋሒጠን፣ ንቕሎ ናይ ትማሊ ነዛ ጥዋፍ ፈትሊ። ስውኣትና ሓበን ህላዌና እዮም። ሰማእታትና ወትሩ ኣብ ልብና እዩ ሰፈሮም። ሰማእታትና ንዘንተ እለት ይዘከሩ፣ ክብርን ሞገስን ይሰማዓዮም። ክብሪ ነዚ ብርሃን ዘግዘሙና ሰማእታት ኤርትራ፣ ዘልኣለማዊ ዝኽሪ ንስውኣትና። ዓወት ንሓፋሽ። ስዒድ ሳልሕ ቡንቲ፣ ጎስጓስን ሓበሬታን ክፍለ ሰራዊት 84፣ ጉጅለ ባህሊ ኣይዳ። ሓንሳብ ንምንታይ ግን ኣብ ዙርያይ ደው ትብላ፣ ደው ትብሉ? ከምዞም ስጋ ለበስ ኣብዚ ቅድመይ ኮፍ ኢሎም ዘለዉ፣ ብኽብረትክን ብኽብረትኩም ኮፍ በሉ። ብመንፈስ ህልዋ ዝትርግታ ልበይ ብልብኹም ይጭንጉዕ፣ ዝዒንተይ ንምስሊ ብዒንትኹም ርኢ፣ ዘዛነይ ንምስሊ በዛንኩም እሰምዕ፣ ዛፍንጫይ ንምስሊ ብፍንጫኹም እሽትት፣ ዝመልሓሰይ ንምስሊ ብመልሓስኩም እዛረብ፣ መልሓስኩም ኣስተማቕር፣ ዝቖርበተይ ንምስሊ ብቖርበትኩም እድህስስ። ኣነ ስጋ ለበስ፣ ንስኹም ግን መንፈስ። ኣለኺ ኣብ ዙርያይ፣ ኣለኻ ኣብ ዙርያይ፣ ነፍሲ ወከፍ ስጉሚ ትዕዘቡ ኣንፈተይ። ዝናረይ ዓጢቐ ኣፍራዛን ባዴላን፣ ቅያኹም ዘኪረ ይኾርዕ ይሕበን። ዓለም ንቐብርኹም ኣውያት ምስ ተነግረ፣ ሻምፓንን ግንዖን ናእባይ ተቖጽረ። ሻምፓን ተኸሲሩ ግንዖ ቋሬጣ፣ ጤል ደሞ ትድሕን ሓርገጽ ዝወሓጣ። እዛ ሽምዓ ፈትላ ዓጽሚዩ ከይመስለኩም ቅጥኒ፣ ስምዓ ስጋ ሰብ ዝመከኽ ቦኒ፣ ሕብሪ ወረርታኣ ከይትደናገሩ፣ ካብ ቀይሕ ናብ ጻዕዳ ምስጢር ምቕያሩ። በቃ ኣይትሕተቱ መብርሂ ትድለዩ፣ ሰማእታት ኤርትራ ትርጉሙ ፍሉጥ እዩ። ህቦብላ ንፋስ ፍጹም ዘየጥፍኣ፣ ንጓኖት ተንድዶም ብርሃን ዋናኣ። ሰማእታ ሕልና ትብሉኒ ብሕሹኽታ ድምጺ፣ ብረብሓ ሰዲዐ ከይከውን ዓማጺ። ጉዕዘይ ተማእዝኑ ለበዋ ተብዝሑ፣ ካብኡ እንተሓሊፈ ብዓውታ ትገንሑ። እንተዘይሸቢበ እንተዘይቀልጢፈ፣ መስርዕ እንተበቲኸ ከጽልል እንተዕሪፈ፣ ሻቡ ትቑጥዑ ነፍሰይ ነግረኒ፣ ባህሪረይ ትንስእ መንፈስኩም ኸብደኒ። ኣብ ኩሉ ዘመሓድሮ ከም ሰብ ትስርዑ፣ ነፍሲ ወከፍ ቃላተይ ጽን ኢልኩም ትሰምዑ፣ ዝህቦ ውሳነ ብዕንትኹም ትዕዘቡ፣ ሕልና ትብሉኒ መንፈስኩም እንተዘይዓጊቡ። ካብቲ ብሱል ጥረ ቃልኩም ንዘዕበረ፣ ዓቕሉን ምጽማሙን ግዜ ነዊሕዎ ዓወት ዝኸሰረ፣ ንምቾት ተመንዩ ብስደት ዝሰፈረ፣ ቅጅል ዝብሎ ኩሉ ዓዱ እናዘከረ። እስከ በል ስምዓዮም ሕጂ እውን ኣስተውዕል፣ እታ ሽምዓ ወሊዕኻ ብውሽጥኻ ኣዕልል። ጌጋ ምስ ደቂ ሰብ ምራሚ ብልሒ፣ ሕድሮም ምትግባር እዩ ሕሉፍካ መፍትሒ። ቃል ስዉእ ካብቲ ድቕድቕ ጸላም ጭው ዝበለ ኸውታ፣ ካብቲ ኣብ ሓራግጽ ገባብል ለመምታ፣ ዘራያት ተሰንዮም እዛ መሬት ክትጭነቕ፣ ንዕኡ ኣጽሒና ዘንበልበልና ሰንደቕ። ዓለም ግደፍ እባ ሓይሊ ኮይኑ ዕምሪ ድኻ ተበዲሉ፣ ዕንወት ኮይኑ ህንጸት ሓገዝ ተደልዩሉ፣ መሬት ጸቢብዎም ኣብ ጠፈር ክነብሩ፣ ከመይ ግን ፈጣሪ ዓቕሊ ብምግባሩ፣ ሕሉፍ ክደጋገም ሓያላት ዓለምና፣ ጸጋታት ክግብቱ ነገር ክደልዩና፣ ንሳቶም ብማንካ ንሕና ኸቢድና፣ ኣብ ውዑይ መኣዲ ከይንጥምት ኣፍጢጥና፣ እቲ ዕጥቅን ስንቅን ብምስጢር ግዛእ፣ ኣለና ኣብ ጎንኹም ንስንክል ንስዋእ፣ ኣለና ኣብ ጎንኹም ንስንክል ንስዋእ። ቅሰኑ ሰማእታት፣ ፍትሒ ኮይኑ ሕልሚ ዓመጽ እንተንገሱ፣ ፈጣሪ ገዲፎም ዲያብሎስ ተወደሱ። መሬት ከም ሰፍኢ ገልቢጦም ይንገፉ፣ ድኻሞም ንኸንቱ ረብሪቦም ይተርፉ። ንገደል ፈትሊ ሓኺርኩም ከይብተኽ ገመድ፣ ዓይኖም እናፍጠጡ ንሕይል ንስውድ። መዓስ ወንጌል ኮይኑ ኣምላኽ ክንስከፎ፣ መታለሊ ሕጎም ሰብ እኮ ዝነድፎ። ኪኖት ቃልስኹም እንታይ ቃልሲ ከይህሉ፣ ንኹሉ እንተታት ዶባትና ንሕሉ። ኣብ መሬት ኣብ ባሕሪ ኣብ ክሊ ሰማያት፣ ኣለና ኣብ ኣሰርኩም ዘብረቕኩም ጸሓያት። ጅግና ይዕርፍ እዩ ድሕሪ መስዋእቱ ብዓለም፣ ናትኩም ግን እንድዒ ብምንታይ ክትርጎም? ኤርትራ ርሂዋ ክሳብ ዘይቀሰና፣ ብመንፈስ ቃልስኹም ዝምስጢር ዓወትና፣ ብመንፈስ ቃልስኹም ዝምስጢር ዓወትና። ክብርን ሞገስን ሰማእታትና፣ ዓወት ንሓፋሽ። ኣራዊት መሮር ሓብሩ፣ መቓብር ጅግና ንገሩ። ጉላ ጉላ ኣኽራን ሰጊሩ፣ ዝወደቐላ ብኽብሩ፣ ቦታ ዘክሩ። ሓራ መሰገን ሃገርና፣ ሓብራ ሰርቲ ጅግና። ካብ ሽያኽ መትን ክሰቲ፣ ወሪዱ ረቖን ብለይቲ፣ ባታሕቲ። ኣቕርቡ፣ ተዃሉ ናብ ስንገሩ። ጎኒ ጎንኹም ክጓዓዝ ፍቖዶ ገደል ሰጊሩ ኲናት ምሕዳሩ። ዝረኣኹሞ ሓብሩ ክሓልፍ ከሎ ብሰፈሩ። ክብሪ ንስዋ እዛ ቤቱ ዝወደቐላ ብኽብሩ እታ መቐበሩ። ብረሩ፣ ብረሩ፣ ኣሞራ ሰማይ ብረሩ። ብረሩ፣ ብረሩ፣ ቅያት ጅግና ንገሩ። ተሰርስሩ። ብረሪ፣ ብረሪ፣ ርግቢት ሰማይ ብረሪ። ብረሪ፣ ብረሪ፣ ቅያት ጅግና ንገሪ። ተሰርስሪ። ዝኸበርኩም ሰማዕቲ ድምፂ ሓፋሽ ኤርትራ፣ ሓፈሻዊ ትሕዝቶ ፈነውና ኣብዚ ንዛዝም። ብወገንና ልዋም ዘለዎ ለይቲ ዓወት ንሓፋሽ። ሰገናይ ነዊሕ ክሳዳ፣ ስግመ ርግቢ ቆንጆ ካይዳ፣ ተጻዋሪት ሽግር ዘይኸብዳ፣ ሓብሩኒ፣ ሓብሩኒ እንዶ ኣበያ ኸይዳ። ምልምለይ ሕብሩ ከደራይ፣ ድርብ ሓሞት ጎልጎል ዓራዳይ፣ ጎነይ ነይሩ ውዒሉ ወምሳይ፣ ኣበበለይ፣ ኣበበለይ፣ እቲ ብጻይ። ማይ ቀይሕ ሓወይ ዕሸለ፣ ኣብ ዓውደ ኲናት ኮይኑ ዝደበለ። ስየ ማይ ቀይሕ ሓወይ ዕሸለ፣ ኣብ ዓውደ ኲናት ኮይኑ ዝደበለ። ካብታ ብራሻ ዝተኻፈለ፣ ቃል ዘእተወን ከይንፈላለ።